ሰላም፣ ከመይ ትቕንዩ? ዩስራ መሓመድ ሳልሕ ትበሃል ብልጽቲ ኣርቲስት መጺኣትና ኣላ። ሓዳስ እብላ ኣለኹ፣ ምኽንያቱ ሕጂ ቀረባ እየ ፈሊጠያ። ባህልና ከኣ ንደቂ ኣንስትዮ ገዲፉ ዋላ ንወዲ ተባዕታይ ከማን ኣብዚ ከምዚ ደርፊ ገለ ክኸይድ ኣየተባብዕን እዩ። ጋባ ክትወድቕ ኮላ ካብታ ገረብ ርሒቓ ኣይትወድቕን እያ። ኣብታ ታሕቲ እያ ትጸንሓካ። ሓደ ግዜ ኣውጺኤዮ ነይረ እንሀልኩም ናይ ኣብርሃም ስልጣን ምስቲ ክገብር ከሎ። ዙርያስ እስላማይ ዲ ክስታናይ? ጀላብያ ከ እስላማይ ዲ ክስታናይ? ከመይ ገይሩ ሃይማኖት ዘለዎ? ተጠሚቑ፣ ላኢላሃ ኢለላህ ኢሉ ገለ፣ ከመይ ገይሩ እዩ ከምኡ ዝኸውን? ቅዋም ማለት እንታይ ማለት እዩ? ሓንቲ ጥራዝ ቁሩብ ወረቓቕቲ ዘለዋ ንሳ እያ ቅዋም ትበሃል። በስ፣ ከነዲ ትራቫስኪስ መን እዩ? እንታይ ከ ብኢሱ? ገለ ናይ ቀደም ስእልታት ከኣ ኣኻኺበ ከቕርበልኩም እየ። እዚ ዛዕባታት ናይ ሎሚ ነጋሪት 310 እዩ። ሰናይ ምክትታል። ዝረኣኽዎን ዝሰማዕክዎን ኣድላዪ እዩ ዝበልክዎ ነገራት ናይ ምምዝጋብ ልምዲ ኣለኒ። ከድልየኒ ከሎ ግዜ ክጥቀመሉ እንዳበልኩ ገለ ካብኡ ከካፍለኩም እየ። ሎሚ ይብላ ሓንቲ ዩስራ ትበሃልን ኣቦኣን፣ ናይ ኣቦን ናይ ጓሉን ጋንታ ብኣቶም ክጅምር እየ። ኣብ ዝሓለፈ ቅንያት ብዙሓት ዝፈልጡኒ ሰባት ሊንክ ሰዱለይ ነይሮም። እዚ ሊንክ ከኣኒ ናይ ሓንቲ ዩስራ ትበሃል ስነ ጥበባዊት ደራፊት እያ። ብዛዕባኣ እዩ ነይሩ። መጀመርያ ምስኣ ዘላለኹምኒ የቐንየለይ። ኣብ ባህልና ከም ትፈልጥዎ ደቂ ኣንስትዮ ዋላ ንደቂ ተባዕትዮ ከማን ኣብዚ ናይ ደርፊ ናይ ሙዚቃ ወገናት ክኣቱ እቲ ሰብ ኣየተባብዖን እዩ። እዚ ልምድናን ባህልናን ኣብ ግምት ኣእትየ ከኣኒ መሓመድ ሳልሕ ምስ ጓሉ ነቲ ባህላዊ መቑሕ ሰባቢሮም ክሰግርዎ ስለ ዝኸኣሉ ብትብዓቶም ኣድኒቐዮም። ዩስራ ብትግርኛ፣ ብትግራይት፣ ብዓረብኛ፣ ብብዳውየት፣ ብእንግሊዝኛ ብኹሉ እያ ትደርፍ። ማሻኣላህ ብጣዕሚ ኣድኒቐያ። መሓመድ ሳልሕን ጓሉ ዩስራን ኣብ ቲቪ ቀሪቦም ዝገበርዎ ቃለ መጠይቕ ፍልይ ዝበለ ነገር ስለ ዝኾነስ ኣሐጒሱኒ። ከምቲ ብዝሓለፈ ዝበልክዎ ኣቦኣ ሓኪም ነይሩ እንተዝኸውን ምናልባት ሓኪም ምኾነት ነይራ። ግን ስነ ጥበባዊ ስለ ዝኾነ ዝኾን ኣብቲ ናይ ኣቦኣ ጥበብ ምኸደት ነይራ። ግን ስነ ጥበባዊ ስለ ዝኾነ ኣብ ስነ ጥበብ ኣድሂባ። ናይ ኣቦ ንመን ንሃቦ ዝበሃል እዚ እዩ። ፍረ ጋባ ኸኣ ካብታ ገረብ ኣርሒቑ ኣይወድቕን እዩ፣ ኣብኡ እዩ ዝወድቕ። ግን እዚ ፍጹም ኣይኮነን። ሳሕቲ ጀጋኑ እውን ብላሽ ንብላሽ ይወልዱ እዮም። ግን ዩስራ ንኹሉ ኤርትራዊ ከተኹርዕ ትኽእል ስነ ጥበበኛ ኮይና ስለ ዝወጸት፣ ብቐጻሊ ድማ ምዕባለን ዕብየትን እምነየላ። ብሰላም ምስኣን ብዘይ ቅሳነት እንዲና ንፍለጥ ከም ኤርትራውያን። ገለ ለውጢ እንተተረኽበስ ብኻልእ ነገራት ከምዚ ናይ ቢንያም ብሽክሌታ ኣጸዊዑና ነይሩ። ሕጂ እውን ከምኡ ካልኦት በብናቶም ከም ኤርትራውያንሲ ብዙሕ ዘኹርዓና የድልየና እዩ። ከምዚ ናይ ቢንያም ዝነበረ፣ ሕጂ እውን ናይ ዩስራ፣ ካልኦት እውን ኣለዉ ብሉኽ ብሉኽ ኢሎም ዝወጹ ዘለዉ። እዚኦም ኩሎም የድልዩና እዮም፣ ክንከናኸኖም ኣለና። ዩስራ ግን ምስቶም ስነ ጥበባውያን ብጾታ ኮይና ኣብ ሓደ ዓለማዊ ደረጃ ከተብጽሖ ዝደርፊ ናይ ኤርትራ፣ ባህሊ ናይ ኤርትራ ምተመነኹ። ምኽንያቱ ሙዚቃናን ባህልናን ኣብ ኤርትራ ጥራሕ ክሕጸር የብሉን። ምስ ካልኦት ኣህዛብ ከነላልየሉን ክንጥቀመሉን ክንክእል ኣለና። ሎሚ ግን ብዩስራ እንድየ ዝዛረብ ዘለኹ፣ እቲ ሞያኣ ከምዚ ብዕጽምታ ዝተወቀጠ ኮይኑ ተራእዩኒ። ዋላ ንስቲቭ ወንደር እንድያ ሓሊፋቶ ብገዛእ ደርፉ። የጋንን የለኹን። እንሀልኩም እታ ናይ ስቲቭ ወንደር ሱፐርስቲሽን ብድምጺ ዩስራ ኣስተማቕሩዋ። ካልኣይ ዛዕባና ሼኽ እብራሂም ሱልጣን እዩ፣ ኣብኡ ንስገር። ቅድሚ ገለ ዓመታት ብዛዕባ ጅግና ሼኽ እብራሂም ሱልጣን ፕሮግራም ኣውፅኤ ተዛሪበ ነይረ። ኣብቲ ቪድዮ እንታይ ኢለ ነይረ? ሼኽ እብራሂም ካብቲ ኣገዳሲ ቃልስታት ኣበጊሱ ኣብ ዓወት ዘብፅሖ ካብቶም ውሑዳት ሓደ እዩ። እቲ ቀንዲ እዩ ተበልኩ እውን ኣየጋነንኩን። ሼክ እብራሂም ቃልሱ ቃልሲ ደርቢ እዩ ነይሩ፣ ማዕርነት ናይ ዜጋ። እዚ ኢማንሲፔሽን ዝበሃል ኣብ ኣሜሪካ ማርቲን ሉተር ዝመርሖ ዝነበረ ናይ ጸለምቲ ኣሜሪካውያን ቃልሲ፣ እብራሂም ሱልጣን ኣብቲ ቃልሲ ጀሚሩ ክዕወት ከሎ፣ ማርቲን ሉተር ዋላ ኣፋፍነቱ እውን ኣይነበረን። እብራሂም ሱልጣን ነቲ ኣብ ኤርትራ ዝነበረ ናይ ጥንቲ ደርባዊ ምክፍፋል ንዑ ተቓሊሱ ዝሰዓረን ናይ ዜጋ ነጻነትን ዘውሓሰ ሰብ እዩ። ሓደ መስኪን ሰብ ግን ሼክ እብራሂም ነቶም ህዝቢ ትግረ ካብቲ ዝነበረ ደርባዊ ጭቆና ዘውፅኦም ንሱ እዩ ክምስገን ዘለዎ እዩ ኢለ። ከምዚኣ ስለ ዝበልኩ ደስ ኣይበለቶን፣ ብዙሕ ዓበርበር ኢሉ ብዙሕ ጸለመ ገይሩ። እቲ ቁሩብ ቅር ዘበለኒ ግን ገለ ሰባት ነይሮም ጥዑያት ዝብሎም ዝነበርኩ ኣብኡ ተሓጒሶም እዚ ኩሉ ታሪኽ ክኽሕድዎ እውን ፈቲኖም። ብዛዕባ ታሪኽ ክትዛረብ ከለኻ ጥንቃቐ የድሊ እዩ፣ ክትቃወም ከለኻ እውን ካብኡ ዝለዓለ ጥንቃቐ የድልየካ። ኣፍልጦ ዘይብልካ ጠብሎቕ ጠብሎቕ ምባል ነውሪ እዩ። ገለ ካብኣቶም ተሰሪቖም ደስ ኣይበሎምን እቲ ዘረባ፣ ግን ቃልሲ ናይ ሼክ እብራሂም ተሰረቕ ዝገበርካ ግበር ስኑድ ስለ ዝኾነ፣ ኩርዓት ናይ ቃልሲ ህዝቢ ኤርትራ ስለ ዝኾነ ኣይድምሰስን እዩ። ሕጂ እውን ጸጸኒሐ እንደ ዘልዕላ እዛ ነገር እዚኣ፣ ኣነ ከም ነፍሰይ ትግረ ዝበሃል ሰብ ኣይፈልጥን እየ። ትግራይ ዝበሃል ቋንቋ እፈልጥ። እዚ ሓድሽ ህንደሳ እዩ። ካብ ናይ ስታሊን ዝተላዕለ ናይ ሶቪየት ዩኒየን ዝነበረ እዩ። ንህዛብ በቲ ዝዛረብዎ ቋንቋ ጌርካ ተማቕሎም። እንታይ ዕላማ ከም ዝነበሮ ኣይርድኣንን እዩ። ብዘይካ ኮንትሮል ንምግባር ነቲ ሰብ ሪኢንጂነሪንግ፣ ሶሻል ሪኢንጂነሪንግ ዝበሃል እንተዘይኮይኑ ካልእ ትርጉም ኣይርእኹሉን። እዚ ናይ መንነት ጫውጫው ከዓኒ ካብኡታት ዝተላዕለ እዩ። ብኡ ጥራሕ ዝተላዕለ እኳ ስለ ዘይኮነ ኣጸቢቑ ንሱ ዘጉልሖ እዩ። ምኽንያቱ ትሽዓተ ዶ ሸሞንተ ዶ ሸውዓተ ዶ እዚ ተባሂሉ ይፍል። ኣነ ብዕድመ ኣይፈልጦን እየ። ከምኡ ዝበሃል ነገር ኣይነበረን። እቲ ሰብ ከዓ ብመጸዊዑ ጸዊዕካዮ ዝኹሪ ሰብ ኣይነበረን። ዘባእስ እውን ኣይነበረን። እከለቲ ካብዚ ዓዲ፣ እከለቲ ወዲ እዚ ዓዲ ከምኡ እንዳበልካ እዩ ዝዝረብ ነይሩ። If it ain't broke, don't fix it ይብሉ እንግሊዝኛ። ዘይተሰብረ ነገር ክዕርዮ እየ እንድሕር ኢልካ መሊስካ ኢኻ ትሰብሮ። ህግደፍ ከኣ ሰይሮሞ። ስለምንታይ እዛ መገዲ እዚኣ ተኸቲሎም ግን ብዘይካ እቲ ዝነበረ ሃዋህው ናይ ሶቪየት ዩኒዮን ናይ ሶሻሊዝም ገለመለ ዝነበረ ባህሊ እንተዘይኮይኑ ካብኡ ሓሊፉ እዚኣን እዚኣን ጠቒማ ክብለኒ ዝኽእል ሰብ ዘሎ ኣይመስለንን። ብሓጺሩ እንታይ እየ ዝብል ዘለኹ፣ ክፋላት ህዝብና መጸውዒ ኣስማት ነይርዎም። እቲ ኣስማት ከፊኡኒ ወይ ገለ ኣይበለን። ስለምንታይ ክቕየር ተደልዩ? ስለምንታይ ብቋንቋኡ ተጠሚቑ? እዚኣ እታ ሽግረይ። ኣነ ኸኣ ኣይቅበላን እየ፣ ምኽንያቱ ጎዳኢት ኮይና ስለ ትረኣየኒ። ግን ሓንቲ ነገር ኣላ ክትግንዘብዋ ዝደሊ። ኣነ ሳልሕ እየ። ኩሉ ሰብ ከም ሳልሕ ይፈልጠኒ። ካብ ሎሚ ንንየው እከለ ኢለ ካልእ ሽም ድሕሪ ሂበኩም ንዓ ክትኽብሩለይ ኣለኩም። ስለዚ እቲ ክፋል ናይ ሕብረተሰብና እውን ካብ ሎሚ ንንየው በዝን በዚን ኢና ንጽዋዕ እንተኢሉ ጸገም የለን፣ መሰሉ እዩ። ግን እቲ መሰል ከኣኒ ብሓደ ብክልተ ብሰለስተ ዝኸውን ኣይኮነን፣ መስርሕ የድልዮ። ሃገር ኢና፣ ጋንታ ኩዕሶ ኣይኮናን። ሃገር ስለ ዝኾንና ከኣኒ ፓርላማ የድልየና፣ ባይቶ የድልየና። ኣብኡ ኮፍ ኢሉ እቲ ሰብ ተኻቲዑ፣ ተዘራሪቡ፣ ተሰማሚዑ ኣብዚኣ ተበጺሕና ክበሃል ከሎ ኩሉ ሰብ ክቕበል ኣለዎ። እንተዘይኮነ ብሓደ ፖለቲካል ጸቕጢ መጺኡ እዚኣ እያ ከምዚኣ ግበር ዝብለካ ኣነ ይቅበሎን እየ። ብዙሕ ሰብ እውን ዘይቅበሎ ኣሎ። እቲ ክቕበሎ ዝደለየ መስኪን ይቀበል። ከምዚ ዓይነት ሃገራዊ ነገራት ብጉልበት ብሓይሊ ኣብ ህዝቢ ትጽዕኖን ኢኻ። ብዙሓት ኤርትራውያን ባይቶ የብልናን፣ ቅዋም የብልናን፣ ገለ ኢልና ነማርር ኢና። ንምንታይ ኢና ነማርር ዘለና ግን? እታ ገለ ወረቓቕቲ ሓንቲ ንእሽተይ ጥራዝ ጌርካ እዚኣ ኣጽዲቕናልኩም ክትበሃል ድዩ ተደልዩ? ወይስ እቲ መንፈስ ናይ ማዕርነት፣ መንፈስ ናይ ግዝኣት ሕጊ፣ መንፈስ ናይ ነጻነት ንዕኡታት ዘውሕስ እንተዘይኮይኑ ወረቐት እንታይ ይገብር? ወላ ሓንቲ። ስለዚስ ኣየናይ እዩ ዝድለ ዘሎ? ጥራዝ ተጠሪዛ እንድሕሪ እዚኣ በቃ ትርሓሰና ትርሓሰና ተባሂሉ እቲ ገሊኦም ተኣኪቦም ከምኡ እንድሕሪ ኢሎም በቃ ጸዲቑ ማለት ድዩ? ኣነ ከምኡ ኣይርድኦን እየ። ምኽንያቱ መሰረት ናይ ሃገር እዩ፣ መሰረት ናይ ህይወት እዩ ቅዋም። እቲ ቅዋም ከኣኒ ከም መስርሕ ጥራሕ ዘይኮነስ ክብረት ዜጋ ዝሕሉ ክኸውን ኣለዎ። ከምኡ እንተዘይኮይነ ገለ ዝተጠረዘ ቁሩብ ወረቓቕቲ ንሱ ኣይኮነን ዝድለ ዘሎ። ሳልሳይ ጉዳይ ብዛዕባ ዙርያ እዩ። ክዳን ዙርያ ብዙሕ ኣዛሪባ ነይራ ኣብ ዝሓለፈ ቅንያት፣ ብዛዕባ ከልዕለኩም። ኣብዚ ቅንያት ልደት ሓንቲ ብትግራይት ትዛረብ ጋዜጠኛ ኣብ ቲቪ ወፂኣ ነይራ። ብዙሕ እዩ ተዘርጊሑ፣ ብዙሕ እዩ ተዘሪቡ ብዛዕባኡ። እታ ቀንዲ ነገር እንታይ ነይራ መስለኩም? ዙርያ ዝተኸድነትሲ ብትግራይት ኣይትዛረብን እያ፣ ብትግርኛ ክትዛረብ ኣለዋ። ገሊኦም ካብኡ ሓሊፎም እውን እዚኣስ ብትግራይ ትዘረብ ኣላ ደኣ እምበር ቋንቋ እውን ኣይኮነን። ከምዚ ካልቸራል ኣፕሮፕሪየሽን ዝበሃል ምሽ ኣሎ፣ ከምኡ ኮይኑ ዝተሰምዖም ሰባት እውን ኣለዉ። ብናተይ ትዕዝብቲ ግን ቋንቋኣ ገለ ይወጾን እዩ፣ መልክዓ ገለ ይወጾን እዩ። ካብኡ ሓሊፉ ግን ቋንቋ ኣዲኣ ኹን ቋንቋ ኣቦኣ ኹን ወላ ቋንቋ ናይ ሓደ ካብ ኣዝማዳ ኣይኹን ኣይግድሰንን እዩ። ኤርትራዊት እያ፣ ዝኾነ ቋንቋ ክትዛረብ መሰል ኣለዋ። እሞ ኸኣ ብዓቕሚ ትዛረቦ ዘላ። ካብኡ ሓሊፉ ከኣኒ ሰራሕተኛ ናይ ዜና እያ። ዝተጻሕፈላ ከተንብብ ትኽእል እያ እንድሕር ትመልኮ ኮይና። ስለ እትመልኮ ከኣ ብቕኑዕ ኣገባብ ገይራ ኣቕሪባቶ። ሰናይ ዲብ በዓል ልደት ኣብጽሐና። ዒድ በኪት ወስዒድ እግል ልግባእ እግልና እግል ኩሉ ገቢልና ዲብ ንተምነ። ከምኡ ኢሎም ክዕዘምዝሙ ምስ ርኢኹዎም ገሪሙኒ። እምቧእ፣ እዛ ሰብ እዚኣስ ሕጂ ጓል መንሳዕ እንተኾነት፣ ክርስትያን እንተኾነት ከ እንታይ ክትብሉ ኢኹም? ኢለ ሓቲተ ነይረ። ምናልባት ኣይፈልጡን ይኾኑ። ስለምንታይ ከምኡ ኢሎም ይመስለኩም? ሓደ ክዳን ሃይማኖት የብሉን። ግን እታ ልምድቲ እንታይ ኣላ? ሓዳስ እያ ከማን፣ ናይ ቀደም ኣይኮነትን። እዚ ዙርያ ክጥለፍ ከሎ መስቀል ይግበረሉ። እዚ ብብዙሕ ንርእዮ ኣለና። ኣይ ከምኡ ሪቫይቫል ዓይነት ኣሎ። እታ ዙርያ ምስ ምንታይ ኣሶሲየት ገይሮማ? ምስ ክርስትና። ስለዚ ዙርያ እንድሕር ተኸዲንካ ናይ ክርስትያን እዩ። ሕጂ እስላማይ ኮይኑስ ከምኡ ክኽደን የብሉን ዝብል ኣረኣእያ፣ ዝንቡዕ ኣረኣእያ ዘለዎም እውን ኣለዉ። ዙርያ ዝተኸድነት ክርስትያን ክትከውን ኣለዋ፣ ትግርኛ ተዛራቢት ክትከውን ኣለዋ ኢሎም ስለ ዝኣምኑ፣ ናይ ዕሽነት ወይ ናይ ዘይፍላጥ ምዃኑ ርዱእ እዩ። ፓራኖያ እውን ኣለዎ። እዚ ሱቕ ኢልካ ምጥርጣርን ምፍርህን ኣለዎ። ከምኡ ክትጠራጠር ከለኻ ከኣ ብዙሕ ነገራት እንድዩ ዝመጸካ። ኣብ መንጎ ትግራይትን ኣብ መንጎ ዙርያን ከምዚ ዓብዪ ጋግ ዘሎ ገይሮም እዮም ወሲዶሞ። መብዛሕትኦም ዝመስለኒ ግን ሰኣን ፍላጥ እዩ። እቶም ብኽፍኣት ከምኡ ዝገብሩ ውሑዳት እዮም። ሕጅስ እንታይ የረድኣና እዚ ከምዚ? ገና ብዙሕ ዘይሓወየ ቁስሊ ከም ዘለና እዩ ዝርድኣና። ብኡ እዩ ከኣ ብዛዕባ እዚ ጉዳያት እዚ ክዛረብ ከለኹ ብዙሓት ሰባት ደስ ኣይብሎምን። ኣነ ግን ሙሉእ ህይወተይ ከምዚታት እንዳረኣኹ ኣንታ እዚኣ ክትዕረ ኣለዋ እንተበልኩ ኣይትዕረይን፣ ዓቕሚ የብለይን። ብታ ዘላትኒ ዓቕሚ ከኣ እዛረብ ኣለኹ። ሕጅስ እዚ ከምዚ ነገራት እዚ እንተዘይተናዕቀ ጽቡቕ እዩ። ምኽንያቱ ሓድነት፣ ሓድነትና፣ ሓድነትና፣ ትሽዓተ ብሄራት ገለመለ ኢልና ጫውጫው እንዲና ንብል፣ ግን ኣብቲ መሰረት ጉዳያት መጺና ክንፈትሖ ኣይንፍትንን ኢና። ዝያዳ ነግድዶ ከማን። ሕጂ እሱታት ስለ ዘሎ ሕማም ኣለና፣ ሕሙማት ኢና። ሕማምና ንፈውስ ብቕንዕና። ሕጂ ኣብ ጀላብያ ኬነዲ ትራቫስኪስ ክወስደኩም። ኬነዲ ትራቫስኪስ ውሩይ ኣመሓዳሪ ናይ ከተማ ከረንን ሰንሒትን፣ እዚ በዓል ሳሕል እውን ምስኡ እዩ ነይሩ መስለኒ ኣብቲ ግዜ እቲ። ንዑ ዘመሓዳድር ዝነበረ ናይ እንግሊዝ ኦፊሰር እዩ። ምስቲ ብሪቲሽ ኣድሚኒስትሬሽን ዝበሃል ንኤርትራ ዘካይድ ዝነበረ ዲስትሪክት ኮሚሽነር እዩ ዝበሃል ነይሩ። ቤት ጽሕፈቱ ኣብ ከረን ኮይኑ፣ እዚ ከባቢ ከም ዝበልኩኹም የካይድ ነይሩ። እዞም ሰብ ቀደም ዝርከብሉ ንዕኡ ዝፈልጥዎ ከዕልሉ ከለዉ እንታይ ይብሉ ነይሮም? ትራቫስኪስ ትግራይትን ዓረብን ኣጽርዩ ይዛረብ ነይሩ። እቲ ካልእ ቋንቋታት እውን ይፈታትን ነይሩ ይብልዎ። ሕጂ ምስቲ ሰብ እንግሊዝ ከምኡ እዮም ዝገብሩ፣ ከምዚ በዓል ሎረንስ ኦፍ ኣረቢያ፣ ቲዳገር ዝበሃል ከኣ ኣብ ኢትዮጵያ ዝነበረ፣ ነዚ ኩሉ ምድሪ ዓረብ ዝዞረ፣ ብዛዕባ እዚኦም ከዕልለኩም እየ ሓደ ግዜ። ኤኒወይ፣ እዚኣቶም ኩሉ ግዜ እንታይ እዮም ዝገብሩ? ክዳን ናይቲ ቦታ ይኽደኑ፣ ነቲ ህዝቢ መሲሎም እዮም ዘመሓዳድርዎ ዝነበሩ። ጥበብ ነይርዎም ኣብ ከምዚታት። ነቲ ዘመሓድርዎ ዘለዉ ህዝቢ ክኣምኖም ወይ ክቐርቦም ምእንቲ ከምዚታት ገይሮም ይሕዝዎ ነይሮም። ትራቫስኪስ ብጣዕሚ ውሩይ እዩ ነይሩ። ምስኡ ከኣኒ ምስዛ ዙርያ እንደ ዘምጽኣ ዘለኹ፣ እታ ጀላብያ ናይ እንግሊዝ ኣይኮነትን፣ ግን ይኽደና ነይሩ ይብሉ። ከረን ድሕሪ ዝቕመጥ ኮይኑ ናይ ግድነት ነቲ ህዝቢ ክመስል ተደልዩ ጀላብያ ክኽደን ኣለዎ። እስላማይ እዩ፣ ክስታናይ እዩ፣ ኩሉ ጀላብያ እዩ ዝኽደን ኣብቲ ግዜ እቲ ብሕልፊ። ሽም ጀላብያ ከምዚ ሕጂ ከይኮነ እንከሎ፣ ጽፉፋት ኤርትራውያን እዮም ነይሮም። ብኽዳን እባ፣ ብገለ እባ ምፍልላይ ኣይነበሮምን። ዳሕራይ ከኣ ፈትዮም ጸሊኦም፣ እታ ክዳኖም ንሳ እያ። ንዓኣ ከኣ እንታይ ምስ ገበረቶም እዮም ክቕይርዋ? እቲ ክዳውንቶምሲ ሃይማኖት ኣይነበሮን። ናይ ኣስላም ዶ፣ ናይ ክስታን ዶ ኣይበሃልን ነይሩ። ምስቲ ክሊማ ዝሰማማዕ ክዳን ትኽደን፣ ምስቲ ኣብ ከባቢኻ ዘሎ ክዳን፣ እቲ ዘሎ ከማን እንታይ ነይሩና ዓዲ፣ እንታይ ነይሩና ዓዲ ሓንቲ ጨርቂ እያ። ነጸላ ትገብራ፣ ክትድቅስ ከለኻ ትሽፈና፣ ክትመውት ከለኻ ትጥቕለላ። እዚ እንዲ ነይሩ ንብረትና፣ ኩላትና ንፈልጦ ኢና። ንዑ ዝገልጽ እምበኣር ካብ 150፣ 140 ዓመታት ዝገበረ ስእልታት እነልኩም። እዛ ስእሊ እዚኣ ቅድሚ ልዕሊ 10 ዓመት ገይራ ትኸውን ኣብ ፌስቡክ ኣውፅኤያ ነይረ። ሕጂ እዚኣቶም ኣቕሽሽቲ እዮም። ጀላብያን ዑማን ገለ ኣብ ኩሉ ኤርትራዊ ባይ ዘ ወይ ኣብ ከረን ዋላ ኣብ ከባቢ ከረን ጥራሕ ኣይኮነን። እዛ ካልኣይቲ ስእሊ ትርእይዋ ዘለኹም ከኣ ነጋዶ ናይ ባጽዕ ባንያን ገለመለ ዘለዎም እዮም። እዘን ስእሊ ምጽኡ ዝኾነ ሰብ ኣየናዮም እዩ ክርስትያን ኣየናዮም እስላም ተዝብለካስ ከመይ ጌርካ ክትፈልዮም ትኽእል? ክትፈልዮም ኣይትኽእልን ኢኻ። ኣብዚ ቀረባ ግዜ ከማን ናይ ነዊሕ ኣይመስለንን። እዚ ጥልፊ መስቀል ገለመለ ከምኡ ክበዝሕ ከሎ እቲ ሰብ ከምዚ ምስቲ ሃይማኖት ኣሲርዋ። ደሓር ከኣ እቲ ሃይማኖታዊ ምፍልላይ ብቲ ዝለዓለ ጸፍሒ ይረአ ነይሩ እንድዩ። እምበረጦራት ሓበሻ ነዚ ነገር እዚ ከስፍሑን ከዕምቑን እሲ መሳርሒኦም ካልእ መሳርሒ ኣይነበሮምን። ንሱ እዩ ግዲድዎ። ሕጅስ ነንሕድና እውን እዚ ኩሉ ዘጉሂ ነገራት እንዳርኢኻ እቲ መጻጽኡን እቲ መሕወዩ ከኣ ቀሊል ስለ ዝኾነ ንዕኡ ተረዲእናስ ብዙሕ ክንበሳጮን ብዙሕ ኣብ ካልእ ክንከይድን የብልናን። ዘይዕረ ነገር የሎን። ኩነታትና እንድሕር ተዓርዩ ኩሉ ይዕረ እዩ። ግን ገለ ኢንስፒሬሽን ካብቲ ናይዞም እምበረጦራት ሓበሻ ዝተማህሩ ላሕ ይብሉና ኣለዉ መዓልቲ መዓልቲ። እዋ እንታይ ክንገብር ክንምክቶ ኢና ከምዚ ክከኣለና። እምበር ራሽናል እንድሕር ሓሲብካዮ ክዳን እስላማይ ኣይከውን፣ ሂንዱስ ኣይከውን፣ ክስታናይ ኣይከውን፣ ወላ ይሁድ ኣይከውን፣ ወላ ገለ ኣይከውን። ክዳን ክዳን እዩ፣ ጨርቂ እዩ። ብጡጥ ይስራሕ ወይ ብፕላስቲክ ይስራሕ። ሕጂ ኸኣ እንተዘይኮይኑ ሃይማኖት የብሉን ክዳን። ሃይማኖት ዘይብሉ ጨርቂ በልዎ፣ ሃይማኖት ስለ ዘይብሉ። ብዝኾነ እቲ ብክዳን ዙርያ ኣመኻንዩ ዝተላዕለ ጫውጫው ሕጂ ክቲሙ ኣሎ። እዚ ከምዚታት ክንዛረበሉ ከለና ንምስንባድ ወይ ካልእ ሳዕቤናት ከኸትል ኣይኮነን። ኣትሊስት ኣነ ከምኡ ኣይኮነን ድልየተይ። እንታይ ደኣ ሕማምካ ፍለጦ ክትፍውሶ ካብ ዝብል መርገጽ እየ ዝለዓል ዘለኹ። እቲ ሕማም ተዘይፈለጥካዮ እንታይ ደኣ ክትፍውስ? ወይ ድማ ከምዞም ገሊኦም ትኸውን ንሕና እኮ ተሓባቢርና ተሓቋቂፍና ገለመለ። እዋ እንታይ ኮይንና ኢና ዘይንተሓቋቆፍ ዘለና ሕጂ? ንዓ ክንዲ ዝምልሱስ ተሓቋቂፍና ተሓቋቂፍና እቲ ሪዛልት ጥራሕ ይርኢኻ። ሻሂ ክንሰቲ ኣለና ኣብሉኻ እሞ ከመይ ጌርና ሻሂ ንገብር? እንድዒ እንታይ የድልዮ? እንድዒ ኣበይ ኣለካ ሓዊ? እንድዒ ሽኮር ኣለካ ዶ? እንድዒ ግን ሻሂ ክንሰቲ ኣለና ጥራሕ ይብለካ። ንተሓባበር፣ ንተሓቋቆፍ፣ ንሰዓዓም ገለመለ ክትብል ከለኻ ጽቡቕ እዩ ከም ትምኒት። ግን ክብድ ክብል ምእንቲ እቲ ምኽንያት ከምኡ ዘየግብረካ ዘሎ እንታይ እዩ ፈሊጥካ ንዑ ከተሕዊ ፈትን። ሃገር ከኣ ብኸምኡ እያ ትኸይድ። ሃገር ላቦራቶሪ፣ መዓልቲ መዓልቲ ሓድሽ ነገር ኣሎ፣ መዓልቲ መዓልቲ ከተስፍለሉ ዘለካ ጉዳያት ኣሎ፣ ክሳብ ኣብቲ ፐርፌክሽን ትበጽሕ። እንተዘይኮነ ብትምኒት ዝግበር ነገር የለን። ከምኡ እንተኾይኑ እሞ ከምዚ ናይ ህግደፍ ክኸውን እዩ። ዓመት ዓመት ከምዚ ክንገብር ኢና፣ በዚ ክስራሕ እዩ ጽርግያ፣ በዚ ገዛ ክስራሕ እዩ፣ ክሓልፈልና እዩ፣ ገለመለ ገለመለ ትብል ዓመታት ትቆጽር። ከመይ ገይሮም ከም ዝሰርሕዎ ግን እንድዒ ህዝቢ ይፈልጦን እዩ፣ ንሶም እውን ዝፈልጥዎ ይመስለኒ። እንተዝፈልጥዎ ቀደም ምገበርዎ ነይሮም። እሞ ሃገርናን ህዝብናን ካብዚ ጸይቅታት የድሕኖ። ቁሩብ ልቦና ይሃልዎም እቶም መዕገርገርቲ። ምኽንያቱ እቲ ናቶም ስምዒታዊ ናይ ብሕቶም ስምዒት ገለመለ ከምዚ ናይ ህዝብን ናይ ሃገርን ገይሮም ስለ ዘተዓባብይዎ ንብዙሕ ሰባት ከሰናብዱን ከወናብዱን ይኽእሉ እዮም። እቲ መንግስቲ እውን እቲ ዝገብሮ ነገራት ክጥንቀቕ ኣለዎ። ለባም ዝጠፍኦም እዮም ዝመስል። እንድዒ ነይርዎም ዲኻ ካብ ቅድሙ ለባም? ለባም ዝነብሮም ኣይመስለንን። ሕጂ እውን ኣየጥረይዎን ዘለዉ። ብዙሕ ነገራት እዩ ዝግበር ዘሎ። ብዙሕ ነዚ ሰንሲቲቭ ዘሎ ነገራት ዘለዓዕል ብዙሕ እዩ ዝግበር ዘሎ። እዚ እንተተቆጠብሉ ወይ እንተተጠንቀቁሉ ይሓይሽ መስለኒ። ተማሂርኩም ኣለኹም።